ደመናታት ኩሉ ተዘይተረኣየ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ። ኣብ ቅድሚ እግዚኣብሔር ዋዋ ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ቀኒኹም? ኣነ ሓውኩም ሰላሓዲን እየ። ሰላምን ጸጋን ናይ ክርስቶስ ይብዝሐልኩም። ክብሪ ንኣምላኽ ይኹን። እዚ ንጎ ንጎ ዝፍኖ ናይ መዓልቲ ቃል ዝብል መደብና ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን እዩ። ሎሚ ድማ ነዚ መዓልቲ እዚ ዝኸውን ናይ ብርሃን ቃል ሒዝና መጺና ኣለና። ኣምላኽ ሰማይ ድማ በዚ ሎሚ ትሰምዕዎ ቃል ኣብ ህይወትኩም ንቕድሚት ምስጓም ከም ዝገብረልኩም ርግጸኛ እየ። ምኽንያቱ ናይ እግዚኣብሔር ቃል ይኣምኖ ስለ ዝኾንኩ ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ነዚ መዓልቲ ዝኸውን ቃል እንካፈሎ ልዕሊ ዓቕምኻ ምሕሳብ ዝብል እዩ። ልዕሊ ዓቕምኻ ምሕሳብ። ኣብ ዓለም ኮለና ንነዊሕ ግዜ ዝሰማዕናዮ ድምፂ ተደኣ ኣሎ ኮይኑ፣ ልዕሊ ዓቕምኻ ምሕሳብ ጌጋ እዩ ዝብል እዩ። ሓቂ እዩ። ኣብ ዓለም ኮይንና ክንሪኦ ከለና ልዕሊ ዓቕምኻ ኣይሕሰብን እዩ። ምኽንያቱ ኣይትኾኖን ኢኻ፣ ኣይትገብሮን ኢኻ። ኣብ ክርስትና ድማ ብዓቕምኻ ምሕሳብ ጌጋ እዩ። ርኢኹም? ኣንጻር ናይ ዓለም እዩ። ኣብ ዓለም ልዕሊ ዓቕምኻ ምሕሳብ እዩ ጌጋ። ኣብ ናይ ክርስትና ህይወት ግን ብዓቕምኻ ምሕሳብ ጌጋ እዩ። ልዕሊ ዓቕምኻ ምሕሳብ ግን ትኽክል እዩ። ሃሌሉያ። ኢየሱስ ጎይታ እዩ። መጽሓፍ ቅዱስ ኣብ ኤፌሶን ምዕራፍ 3 እንታይ ማለት እዩ ምዃኑ ከረድአኩም እየ። ኤፌሶን 3 ጥቕሲ 20። ግናኸ ከምቲ ኣባና ዝገብር ሓይሊ፣ ሉክ፣ ከምቲ ኣባና ዝገብር ሓይሊ፣ ኣባና ዝሰርሕ ሓይሊ ኣሎ ማለት እዩ። ኣባና ዝዓየ ሓይሊ ኣምላኽ ኣሎ ማለት እዩ። ኣባና ዝነብር ናይ እግዚኣብሔር መንፈስ ቅዱስ ኣሎ ማለት እዩ። ቀጺሉ እንታይ ኢሉ? ኣባና ዝገብር ሓይሊ ካብቲ ንሕና እንልምኖን እናሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ። ርኢኹም ኣሕዋት፣ ኣባና ዘሎ ሓይሊ ብመጠንቲ ዝሓሰብናዮ ጥራሕ ዝሰርሕ ወይ ድማ ብመጠን ዓቕምና ዝሰርሕ ኣይኮነን። ኖ፣ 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 ኖ። ካብቲ ንሕና ንሓስቦ፣ ካብቲ ንሕና ንግምቶ፣ ካብቲ ንሕና ንደልዮ እምብዛ ኣዕዚዙ ክገብር ዝከኣል እዩ። ርኢኹም? እዚ ዝኣክል ሓይሊ ሒዝካ ብዓቕምኻ ምሕሳብ፣ እዚ ዝኣክል ሓይሊ ሒዝካ ብዘለካ ነገር ጥራሕ ምሕሳብ ጌጋ እዩ። ክርስትና ካብ ናይ ሰብ ህይወት ተናጊፍካ ኣምላኽ ኣባኻ ዝነብረሉ ጉዕዞ ኢኻ ጀሚርካ። እግዚኣብሔር ብኣኻ ዝግለጸሉ ጉዕዞ፣ ኣምላኽ ብኣኻ ዝሰርሐሉ ጉዕዞ፣ ኣምላኽ ብኣኻ ዝንቀሳቐሰሉ ጉዕዞ እዩ ናይ ክርስትና። ርኢኹም ኣሕዋት፣ ናብ ጎይታ ምስ መጻና ኣባና ዘይነበረ ህይወት፣ ኣባና ዘይነበረ ዓቕሚ፣ ኣባና ዘይነበረ ሓይሊ ኣቲና እዩ። ቅድሚ ናብ ጎይታ ምምጻና ብዘለና ንነብር፣ ብዓቕምና ንነብር ነርና ኢና። ሕጂ ግን ናብ ጎይታ ምስ መጻና ግን ጥበቡ ጥበብና ኮይኑ እዩ፣ ሓይሉ ሓይልና ኮይኑ እዩ፣ ጸግኡ ጸጋና ኮይኑ እዩ። ርኢኹም ኣሕዋት፣ ናቱ ዘበለ ናትና ኣብ ዝኾነሉ ህይወት ኢና ኣቲና። ስለዚ ኣብዚ ህይወት እዚ ብእኡ እዩ ደኣ ዝሕሰብ እምበር ብዓቕምኻ ኣይሕሰብን እዩ። ብዓቕሙ እዩ ደኣ ዝሕሰብ እምበር ብዓቕምኻ ኣይሕሰብን እዩ። ብኽእለቱ እዩ ደኣ ዝሕሰብ እምበር ብኽእለትካ ኣይሕሰብን እዩ። ንምንታይ ተተባሃለ፣ ትምክሕቲ ሰባት ንኸሰብር እግዚኣብሔር ጥበቡ ጥበብና ገይርዎ እዩ፣ ሓይሉ ሓይልና ገይርዎ እዩ። ንምንታይ? እቲ ዝምካሕ ብእግዚኣብሔር ይመካሕ ዝብል ጽሑፍ መታን ክፍጸም። ርኢኹም ኣሕዋት፣ ልዕሊ ዓቕምና ክንሓስብ ከለና ትዕቢተኛታት ንኸውን ኣለና ማለት ኣይኮነን። ኖ፣ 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 ኖ። ንትሕት ኣለና ማለት እዩ። እንታይ ማለት እዩ ንትሕት ኣለና? እግዚኣብሔር በቲ እሱ ኣባና ዝሰርሕ ሓይሊ ንዕኡ ኣሚንና በቲ ሓይሊ እቲ ክንሓስብ ከለና ኣብ ቅድሚ ኣምላኽ ትሑታት ኢና። ሜቢ ሰባት ትዕቢተኛታት ክብሉ ይኽእሉ እዮም። ነገር ግን እግዚኣብሔር ትሑት እንድሕር ኢልካ ይኣኽለካ። ክብሪ ንኣምላኽ ይኹን። ኣብ ቅድሚ እግዚኣብሔር እምበሺ ትሕትና ዘይኮነ ጎደና ከመይ ድበለ እዩ እንድሕር ኢልኩምኒ፣ ብኽእለትካን ብዓቕምኻን ንህይወት ክትነብራ ምፍታን። ሓይሉ ተሰኪምካ ብሓይልኻ፣ ክእለቱ ተሰኪምካ ብኽእለትካ ትነብር እንድሕር ኣለኻ፣ እስኻ ኣብ ቅድሚ እግዚኣብሔር ጽቡቕ ኣካይዳ ኣይትኸይድ እንደለኻ። ንኽእለትካ ግደፎ፣ ንሓይልኻ ግደፎ። ነቲ ኣባኻ ዝነብር፣ ነቲ ኣባኻ ዝዓየ ሓይሊ ኣምላኽ ንዕኡ ተወከሎ፣ ንዕኡ እመኖ። ስለዚ ካብ ክእለትካን ካብ ዓቕምኻን ወፂኻ ብዓቕሙን ብኽእለቱን እንዳሓሰብካ ዓብ ጎደና ተጓዓዝ። መጽሓፍ ቅዱስ ከምዚ ይብል ኣብ ካልኣይ ቆሮንጦስ ምዕራፍ 3 ካብ 4፣ ብክርስቶስ ግና ኣብ ኣምላኽ ከምዚ ዝበለ እምንቶ ኣላትና። ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻና ሓንቲ እኳ ክንሓስብ ኣይከኣለናን እዩ። ርኢኹም? ካብቶም ኣብ መጽሓፍ ቅዱስ ዘለዉ ዓበይቲ ናይ እግዚኣብሔር ሰባት፣ ሃዋርያ ጳውሎስ ጉይኡ ዝፈጸመ፣ ዝጀመሮ ጉዕዞ ብኽብሪ ዝወደአ፣ ዝጀመሮ ጉዕዞ ብዓወት ዝወደአ ሰብኣይ፣ ካብቲ ሓደ ንጉዕዞኡ ብዓወት ክውድእ ዝገበሮ ኣተሓሳስብኡ እዩ። ስለዚ እንታይ ኢሉ ሃዋርያ ጳውሎስ ክዛረብ ከሎ፣ ካብ ርእስና ገለ ከም ዘምጻና ክንሓስብ ኣይከኣለናን እዩ ኢሉ። ዋይ ተተባሃለ፣ ክእለትና ካባና ኣይኮነን ኢሉ። ክብሪ ንእግዚኣብሔር ኣምላኽ ይኹን። ስለዚ ሃዋርያ ጳውሎስ ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻና ክንሓስብ ኣይኮነልናን እዩ። እንተ ደኣ ክእለትና ካብኡ ኮይኑ፣ ብመጠን ናቱ ክእለት ኢና ኣብ ህይወት ክንሓስብ ዝግበአና ማለት እዩ። መጽሓፍ ክዛረብ ከሎ፣ ማእለያ ዘይብሉ ሓይሊ ኣምላኽ ካብ ኣምላኽ መታን ክኸውን ካብ ሰብ ከይከውን ኣብ ኣቕሓ መሬት እዩ ኣንቢርዎ ዘሎ ኢሉ። ርኢኹም? ማእለያ ዘይብሉ ናይ እግዚኣብሔር ሓይሊ ማለት መንፈስ ቅዱስ ኣባና እዩ ዘሎ። ስለዚ ንህይወት ብዓቕሚ እቲ መንፈስ ንርኣያ፣ ብዓቕሚ እቲ መንፈስ ንሕሰብ፣ ብዓቕሚ እቲ መንፈስ ንርአ፣ ብዓቕሚ እቲ መንፈስ ኣጀንዳ ነውፅእ፣ ብዓቕሚ እቲ መንፈስ ራእይ ይሃልወና። ነቲ ውሽጥና ዘሎ ዓቕሚ ዝምጥን ኣረኣእያ ይሃልወና። ስለዚ ኣሕዋት፣ ነቲ ባና ዘሎ ሓይሊ በተሓሳስባና ኣይንደርቶ። ዓቕምናን ዓቕሙን ሰማይን ምድርን እዩ። ብዓቕሙ ግን ዓበይቲ ጎደና ክትነብሪ እግዚኣብሔር ጸዊዕኪ እዩ። ንኽብሪ ክትነብሪ ኣምላኽ ጸዊዕኪ እዩ። ምኽንያቱ ብኽእለትኪ ዘይኮነ ብኽእለት ትባኺ ዘሎ ኣብ ህይወት ብዙሕ ክትገዝኢ ተጸዊዕኪ ኢኺ። ስለዚ ሎሚ ንኣምላኽ ኣመስግንዮ። በቲ ብኡ ዘሎ ዓቕሚ ንህይወት ክረአያ። ኣምላኽ ሰማይ ድማ ድንቂ ክገብር እዩ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ይብል እንተዘየለ፣ ነዚ